هيوت حدا سب أمونغو خلت تخرام بسكبر قعزو يعكان اتقدماي كرن سينايو أبلع لئو ملكوتاو حوي ندد نقودان قرمان اللغو تاريخ حدا هسبي أبلع لإمني يتزحاف أزي ناي كبري تأمرات فرحة كرنيو انتو خنقين نتنزارب لزلنا سب إسخرن نسي ناي تعبود قطو مدرخوني نيرو حاونا بكبر أملاخ كريب كالو نسو أو إقرت خرن نتز بفريحو تاريخي إغرازي بلو كيكا خسرح كالو ينيرو اتقدم أي كرن نايود قطو مسكريو اتخال أي كرن هوريو إزخرن نسي سخص بليو حاوية بلون نوكو داون أي فلقنيو إزي ناي سنبتا ناي شكرقرن ناي موداتا موتسئن كرنيو أبزخرن نسي اتساب دحر بزوح عمتات نت ناي كهنت كدانو ببحدو طقو سلطانو ركبه هيوتون بسلام هابه ادخال اي كرن نعرفتو مسكريو انبقار اتحطو زيو ابتقدام اقر خرن بورده تستنبر كخسب كمي كيرو ابجاف تخال اي كرن بخبر نمعرف بغيعو امونغو ودقتن عرفتو نابز نبره نيربع عمد كعزو انتاي تفتسأمه نتستسبر نجر مليسو تقدسو نخحدتنا كهنت زلوطو اتملكوتو مستير دقا انتايو ازي ناي حدا سبزان تطراي ايكونن اب كندقوس اوشت اتستسبر نجر كورو خمي كيرو خمس قلت بزعوات تدحرود قد سقبر داقماي مرجع بزعوات تزدنق ناي محرد قعزو زازانتو قعزونا بحبار نجمر ازي زانتا ارونيو بسم آب وولد ومنفس قدوس أهدو أملاك آمين عبيت سانتاتات كل كزيز جمرو بدمق برهانا يكونون حدا كزيز جمرو أب سلمات بستعافنا نايس غايدمتي بقرفاتن أب تحت عرقت بارنتن يوم زانتا أرونون جمرة كوم أيو مدرخ تاريخ قنازي وزأ أب تحت نشتي حوخنا برستو السنة مسل انتو خنقين تاريخو كابجك أن حسرن قبتي عزيز عزيز بسنبرة بتنايت سب سانتان جمر أمود أرون منيو كابت عبزر إبراهام كابدك ياكوب دما كابت استمرت أنقري لويس ترخبه سابيو أبو أمبرم أديو يوكاب دي بحالو إذا سترابيت سي أمدر فرعون سنبر ترى سترابيت إبراهيني نبران أبوشتو ملكوتاو مدبس تسكمه انتو خناكن بتقوان فرحاتنا يتزمن استوحات سترابيتي نيرو أرون كولت كالو اتناي فرعون أواج جنا نسمايت الموتو نيرو انتو خنا دحر 3 عامات نيشتي حاو موسيخ ولت كالو اتناي موت أواج تأوجه كاب إبراوان زولت كل ود توعتاي نابروان نيل كدربة تأزاز وطأ أرون جنا هتسان كالو نزقبر شبرازي دارائين دا سمعني عابيو أديو نولدا بفرحة تحبق خلا حفتو مارياون بشاقلوت كتكتاتل كلا هلوون حدا سترابيت كساب كندي أبقت أنقمت تنتلت إلو 5 نفرة أرون تعزيبو يو موسي أبرواني التدربيو بإيد قوال فرقون مسترخبا أبيت منقست نقوس كعب خلو أرون مسهزبو ترفا نتمو لأمرة سقاين بارنت أحلفو يو صحاي كتوت كلا مسهزبو نابجكان حسرني واتس صحاي كتعرب كلا دما نتستخمس بنتو داغوتاتا نابتا زي صبقت بيتو يملس دمጽ مغرفت ጎይቶት ግብጺ ዋይታ ዴታት ናይ ተስፋ ምغራቅ ስቕታ ቦታትን መዓልታዊ ናይ ናብሩ ዜማ ነበረ ኣብዚ ህይወት እዚ ንሱ እንተመርዒው ውሉዳት ወሊዱ እዩ ውሉዳቱ ድማ ናዳብ አብዩድ አልአዛርን ኢታማርን ይበሃሉ ውሉዳቱ ዝተወለዱ ኣብ ባርነት እዮም أرون ندوك خريم كله اتتصبيو مزع عدل انتاي كم زخون اندحسبه بتبحبو سنبرات لبو يحسن نبره نسماني عمد ساكل زنبرو هيوات كم زي مسل أمس كب تاريخ سمو زي صحاف كبتم بميلونات صور باروت حدا تراسب نبره بزعواتم نشتحاو استفت أمت أمرات كابيت منكست مهدامون نامد رميديا مسدادون سامعو كخوني خيليو انتو خنا إذا خلو نيرحق زمن تزتا نبرا اتنايشو حقي اتي زي الوقت مسل أرعد بارنت راي نيرو انتو خنا كن ود سباب زرسع اللبوتا أملا خير السعنيو ود سب تسفاق ورس كله ني أملخ ساعات باتسح
ካብ ምድሪ ግብፂ ርሒቕ ኣብ ትርከብ ሃገረ ሚድያም ኣብ ከረን ሲና ሓደ ጓሳ ተኣምር ረኣየ። ካብቲ ዘይቃፀል ቁጥቋጥ ድምፂ ኣምላኽ ኣቦታት ሰምዐ። ሙሴ በሎ። ኣምላኽ ንሙሴ ዓቢ ተልእኾ ሃቦ። ናብ ግብፂ ተመሊሱ ንህዝቡ ካብ ባርነት ከውፅእ ኣዘዞ። ሙሴ ግን ብፍርሒ ተዋሓጠ፣ ኣብ ነብሱ ተኣማመነን። ን40 ዓመት ኣባጊዕ ዝጓስስ ዝነበረ ሰብ ኣብ ቅድሚ ሓደ ሓያል ንጉስ ከመይ ገይሩ ይቐውም? ዝዓበየ ስግኣቱ ግን ካልእ ነበረ። ጎይታይ፣ ኣነ ኣንደበተይ ዝተዓፀወየ ኣፈይ ክዛረብ ኣይክእልኒ ኢሉ ተማህለለ። ቃላት ይሓፅሩኒ፣ ሓሳባተይ ምውሃድ ይፀግመኒ። አንደበተይ ዝተዓፀወ ስለ ዝኾነ ኣብ ቅድሚ ፈርዖን ደው ኢለ እንታይ ክብል በለ ሙሴ። እዚ ናይ ሓደ ነቢይ ጠርጣረ ናይ ሓደ መራሒ ስግኣት እውን እዩ። ኣብዚ ናይ ውጥረት ግዜ ኣምላኽ ንሙሴ ዝሃቦ መልሲ ንህይወት ኣሮን ንዘለኣለም ለወጦ። ኣምላኽ እውን ንሙሴ ከም ዝበሎ ንሰብ ኣፍ ዝፈጠረ መን እዩ? ዓባስ ወይ ጸማም ዝርኢ ወይ ዕውር ዝገብር መን እዩ? ኣነ እግዚኣብሔር ኣይኮንኩ ዴ? እንሆ ሓውኻ ሌዋዊ ኣሮን ከም ዘሎ ይፈልጥ። ንሱ አንደበተ ርጡብ እዩ። ንስኻ ትነግሮ ቃለይ እውን ኣብ ኣፉ ክተነብር ኢኻ። ኣነ ድማ ምስ ኣፍካን ምስ ኣፉ ክኸውን። ንሱ ንህዝቢ ክነግረልካዩ፣ ንሱ ንዓኻ ኣፍ ክኾነካ፣ ንስኻ ድማ ንዕኡ ከም ኣምላኽ ክትኮኑ ኢኻ በሎ። እዚ ዘደንቕ ቃል ኪዳን ነበረ። ኣብ ጭቃ ግብፂ ዝተኸበበ ወላ ሓደ ዘይተጸበዮ፣ ምናልባት ንሱ ባዕሉ እውን ተስፋ ዝቆረፀሉ ዝነበረ ኣሮን ናይቲ መለኮታዊ መደብ ካልኣይ መፍትሕ ሰብ ኮነ። ሙሴ ናይቲ ትንቢት ልቢ እንተኾይኑ ኣሮን ድምፂ ክኸውን ተመረፀ። ሙሴ መልእኽቲ ካብ ተቐበለ ኣሮን ነቲ መልእኽቲ ዘብፅሕ መሳርሒ ክኸውን ተፀውዐ። ኣምላኽ ንሙሴ ዝኽነግሮ ከሎ ኣሮን ኣብ ምድሪ ግብፂ ኮይኑ ልቡ ብሕቡእ ሓጎስ ይዘልል ነበረ። መንፈስ ቅዱስ ኣላዓዒልዎ ንሓዊ ንምቕባል ናብ ምድረ በዳ ጉዕዞ ጀመረ። ንዓመታት ዝተፈላለዩ ክልተ ኣሕዋት ኣብ ትሕቲ ከረን ኣምላኽ ተራኸቡ። እቲ ዳግማይ ምርኻብ ኣሕዋት ኣንፈት ታሪክ ዝቐየረ ነበረ። ሓደ ናይ ኣምላኽ ሓዊ ኣብ ልቡ ዝተሰከመ፣ እቲ ሓደ ድማ ነቲ ሓዊ ናብ ቃል ናይ ምልዋጥ ክእለት ዘለዎም እዮም። ካብታ መዓልቲ እቲኣ ትሒዙ ኣሮን ካብ ጽላሎት ወፀ። ናይ ሙሴ ድምፂ ኾነ። ኣብ ቅድሚ ፈርዖን ዝቐረበ ነታ በትሪ ዝደርበየ ንእስራኤል ፈኑ ዝብል ዓቢ ቃል ተዛረበ ንሱ እዩ። ህዝቢ ንመልእኽቲ ሙሴ ክጠራጠር ከሎ ደው ኢሉ ዘረድኦምን ዘበርድዖምን እውን ንሱ እዩ። ኣሮን ኣብ ድሕሪት ዝነበረ ሰብ ሕጂ ናይ ታሪክ ቀዳማይ መስመር ተዋሳኣይ ኮነ። ሕጂ ጉዕዞኦም ተጀሚሩሎ። ክልተ ኣሕዋት ብሓደ ኣምላኽ ዝተፀውዑ መሰረት ሓንቲ ሓያል ግዝኣት ከናውፁ ንዘመናት ዝተኣሰረ ህዝቢ ሓራ ከውፅኡ ጉዕዞኦም ጀመሩ። እቲ ቤተ መንግስቲ ግብፂ ብወርቅን ብእምነ በረድን ዝተሰለመ ብምስለ ጣዖታት ተመልአ ፍቓድ ሓደ ሰብ ጥራይ ዝግዘአሉ ቦታ ነበረ። ኣብዚ ቦታ እዚኦም ክልተ ደቂ ባርያ ኣብ ኢዶም ካብ ናይ ጓሳ በትሪ ወፃኢ ካልእ ነገር ዘይብሎም ኣብ ቅድሚ እቲ ብዓለም ዝሓየለ ንጉስ ደው ዝበሉ። ዘረባ ናይ ሙሴ ግብሪ ድማ ናይ ኣሮን ነበረ። ሙሴ ክዛረብ ከሎ ፈርዖን ብትዕቢት ሰሓቐ። እግዚኣብሔር መን እዩ ኢሉ ኣላገፀ። ቃል ጥራይ ነዚ ናይ እምኒ ልቢ ንጉስ ክሰብሮ ይክእልኒ እዩ። ስለዚ ኣምላኽ ናብ ግብሪ ተሰጋገረ። ናብ ሙሴ ንኣሮን በትሪ ካብ ቅድሚ ፈርዖን ደርብያ ኢልካ ንገሮ ዝብል ትእዛዝ መጾ። ኣሮን ድማ ናብ ቅድሚት ወፀ። ነቶም ኣብ ዙርኡ ዝኸበብዎ ሓለውት ፈርዖን መኳንንትን ጠንቆልትን ብዓይኑ እንዳጠመተ ነታ ናይ ዕንጨይቲ በትሪ ብህድኣት ኣብ ምድሪ ደርበያ። ብኡ ንብኡ እታ በትሪ ህያው ኮነት። ናብ ገዚፍ ተመን ተለዊጣ ኣብ ቅድሚ ትዝፋን ተንቀሳቐሰት። ጠንቆልቲ ፈርዖን እውን ብጥንቆልኦም ከምኡ ገበሩ። እንተኾነ ግን እታ በትሪ ኣሮን ንኩሎም በትርታቶም ወሓጠተን። እዚ እቲ ቀዳማይ ምልክት ነበረ። ሕጂ እቲ ኩናት ተጀሚሩ እዩ። ካብ ስንድሓር ኢድ ኣሮን ናይ ፍርዲ ኣምላኽ መሳርሒት ኮነት። በትሪ ካብ ልዕሊ ሩባ ኒል ዘርግሓያ ምስ በሎ ኣሮን ብትሕትና ገበሮ። ናይ ግብፂ ምንጪ ህይወት ዝነበረ ኒል ካብ ወሰን ክሳብ ወሰን ናብ ደም ተለወጠ። ዓሳታት ሞቱ፣ ምድሪ ድማ ጨነወት። ፈርዖን ልቡ ምሰትረረ። ኣሮን እንደገና ኢዱ ኣብ ወሓይ ዘርጊሑ ምድሪ ግብፂ ካብ ወሰን ክሳብ ወሰን ብንቁርዖብ ተወረረት። በትሪ ኣሮን ንሓመድ ምድሪ ክትንክፍ ከሎ ድማ እቲ ሓመድ ናብ ቁማል ተለዊጡ ኣብ ሰብን እንስሳን መጥቃዕ ተውረደ። ኣብ ነብሲ ወከፍ መዓት ሙሴ ቃል ኣምላኽ ከብፅሕ ከሎ
ኣሮን ድማ ነቲ ቃል ናብ ዝረአ ዝድህሰስን ዘሰንብድን ሓቂ ይልውጦ ነበረ። ንሱ ናይቲ ሓይሊ መግለጺ ናይቲ ተኣምራት መፈጸሚ ኾነ። እንተኾነ ግን ኢድ ኣሮን ናይ ፍርዲ በትሪ ንምሓዝ ጥራይ ኣይተመረጸትን፣ ናይ ደገፍን ጽንዓትን ምርኩስ እውን ነበረት። ህዝቢ ካብ ግብፂ ምስ ወፀ ኣብ ምድረ በዳ ራፍዲም ጨካና ተወጋእቲ ኣማሌቅ መጥቃዕቲ ፈነውሎም። ኢያሱ ኣብቲ ታሕቲ ኣብ ዓውደ ውግእ ክዋጋእ ከሎ ሙሴን ኣሮንን ሆርን ድማ ናብ ጫፍ ከረን ወፁ። ሙሴ እዳው ናብ ሰማይ ክልዕል ከሎ እስራኤል ብዘደንቕ መንገዲ ነቲ ውግእ ይዕወት ነበረ። ኣእዳው ብድኻም ትሕት ኢለን ምስ ወረዳ ግን ኣማሌቅ ይሕይሎም ነበረ። እቲ ዓብ ነቢይ ሙሴ ሰብ ስለ ዝነበረ ኣእዳው ደኸማ፣ ሓይሉ ተዳኸመ። ዕድል እቲ ውግእ ኣብ ሚዛን ተንጠልጠለ። ኣብቲ ወሳኒ ሰዓት ኣሮንን ሆርን ስቕ ኢሎም ኣይረኣዩን። ብኡ ንብኡ ሓደ ዓብ እምኒ ምፂኦም ሙሴ ኮፍ ክብሎ ገበሩ። ድሕሪኡ ሓደ ብየማን ሓደ ብጸጋም ደው ኢሎም ነተን ዝተኸማ ኣእዳው ሙሴ ደጊፎም ኣቐምወን። ፀሓይ ክሳብ ተዓርብ ብዘይ ምሕላል ብዘይ ምጉርምራም ደገፍዎ። በዚ ደገፍ እዚ ኣእዳው ሙሴ ጸኒዐን ዋዕላ ኢያሱ እውን ንኣማሌቅ ሲዒርዎ። እዚ ፍጻመ እዚ ናይ ኣሮን ሓቀኛ መንነት ዘርኢ እዩ። ንሱ ኣብ ክንዲ ሓዊ ክኸውን ዝብህግ ብቕንዒ ዝነድድ ሰብ ኣይነበረን። ኣብ ክንዲኡስ ራእቲ መራሒ ዝተረድአን እቲ ራእይ ምእንቲ ከይወድቕ ሓይሉ ዝህብ ኣገልጋሊ ነበረ። ናይ ኣሮን ኢድ ንግዝኣት ፈርዖን ዘናወፀት እታ ኢድ ሕጂ እውን ነቲ ዝደኸመ ቅልጽም ሓዊ ብምድጋፍ ዕድል ሓደ ህዝቢ ኣረጋገጻ። ንሱ ድምፂ ኣምላኽ ምርኩስ ሓዊ ነበረ። እቲ ኸረን ስቕ በለ። ንመዓልታትን ንሰሙናትን ብነጎዳን ብርሃን መብረቕን ዓንዲ ሓውን ዝተኸበበ ዝነበረ ከረን ሲና ሕጂ ድምፂ ድፊኡሎ። ካብ ላዕሊ ዝወርድ ዝኾነ ምልክት የለን። ህዝቢ ብሃንቀውታ ምጽባይ ጀመረ። ቀስ ብቐስ እቲ ሃንቀውታ ናብ ጭንቀት፣ ካብኡ ናብ ፍርሒ፣ ኣብ መወዳእታ ድማ ናብ ዕልወት ተቐየረ። 40 መዓልትን 40 ለይትን ኣብ ምድረ በዳ እዚ ዘለኣለማዊ ግዜ ይመስል። ኣብ መንጎቲ ህዝቢ ሕሹኽሹኽታ ጀመረ። ሙሴ በየኣትዩ ኣብቲ ከረን ዝነበረ ሓዊ በሊዕዎ ዶ ይኸውን? ካብ ምድሪ ግብፂ ዘውፅኣና ሰብኣይ እንታይ ከም ዝኾነኮ ኣይንፈልጥን ኢና። እዚ ክዛረቡ ከለዉ እቲ ናይ ባርነት ዘመን ትዝትኦም ገና ካብ ልቦም ኣይጠፍአን ነበረ። ብዘይ መራሒ ብዘይ መለኮታዊ ምግላጽ ብጸላእ ብተኸበበት ምድረ በዳ በይኖም ከም ዝተረፉ ተሰምዖም። ፍርሖም ንምኽንያታዊ ሓሳቦም ሰዓሮ፣ ትዕግስቶም እውን ተወድአ። ኣብ መወዳእታ እቲ ዝተቖጥዐ ህዝቢ ከም ውሕጅ ማይ ናብ ሓደ ሰብ ኣቕንዐ፣ ናብ ኣሮን። ሙሴ ብዘይብሉ ንስዩ ከም መራሒ ዝተሓደገ። ህዝቢ ኸቢብዎ ከም ዝንዳበሉ ጨደሩሉ። ተስእ ኣብ ቅድሚና ዝኸዱ ኣማልኽቲ ግበረልና በልዎ። እዚ ሕቶ ዘይኮነስ ትእዛዝ ነበረ። እቲ ናይ ዒንቶም ምርኣይ፣ ቃና ድምፆም፣ ክብደት ቁጥዖኦም ንኣሮን ኣሰንበዶ። ንሱ ናይ ኣምላኽ ሓይሊ ብዓይኑ ዝረኣየ ሩባኒል ናብ ደም ዝለወጠ ናይ ተኣምራት መፈጸሚ ዝነበረ ሰብ እዩ። ሕጂ ግን ኣብ ቅድሚ ወገናቱ በይኑ ደው በለ። ኣብታ ቅጽበት እቲኣ ኣሮን ኣብ መንጎ ክልተ ኣካላት ተጸቐጠ። ብሓደ ወገን እቲ ናይ ህያው ኣምላኽ ብጀካይ ካልኦት ኣማልኽቲ ኣየሃለውካ ዝብል ነጎዳዊ ትእዛዝ ኣሎ። በቲ ካልእ ወገን ድማ እቲ ብቆጥዐ ዝነደደ ኣብ ዝኾነት ቅጽበት ብእምኒ ቆትሎ ዝኽእል ህዝቢ ደው ኢሉሎ። ኣይገብርን እንተበለ ህይወቱ የጥፍእ፣ ኣይገብርን እንተበለ ካብ ነፍሲ ይፈላለ። ከም ትቦታት ቤተ ክርስቲያን ኣብ ሓደ ትርጓሚኦም ዝነገሩና ኣሮን ኣብታ ቅጽበት እቲኣ ሓደ ስልቲ ሓሰበ። ህዝቢ እስራኤል ንገንዘብን ወርቅን ዘለዎም ስስዐ ኣጸቢቑ ይፈልጥ ነበረ። ስለዚ በቲ ወርቁኹም ክሰርሓልኩም ክብሎም ከሎ ኣብ ሃብቶም ስለ ዘይጭክኑ ሎም ነምፅእ ጽባሕ ነምፅእ እንዳበሉ ክድንግዩ፣ ኣብዚ ምድንጓይ እዚ ድማ ሓወይ ሙሴ ካብ ከረን ክወርደለይ ኣነ ድማ ካብዚ መከራ ዝክድሕኒ ኢሉ ተኣመነ። እንተኾነ ግን ናይ ኣሮን ስልቲ ተጋጊ ነበረ። እቲ ህዝቢ ብፍርሕን ብክሕደትን ኣዒንቱ ስለ ዝዓወረ ካብቲ ዝተጸበየን ላዕሊ ቁልጡፋት ነበሩ። ነቲ ክቡር ወርቆም ብዘይ ዝኾነ ምውልዋል ኣኪቦም ኣብ ቅድሚኡ ኸመርዎ። ኣሮን ሕጂ ኣብ ዘይወፃሉ መፈንጠራ ተሸሚሙ ኣተወ። ነቲ ዝተኣከበ ወርቂ ተቐቢሉ ጉድጓድ ኩዒቱ ሓዊ ናኺሱ ነቲ ወርቂ ናብ ሓዊ ደርበዮ። ምናልባት እቲ ወርቂ ቀሊጡ ኣብ መሬት ክፈስስን ክጠፍእን ሓሲቡ ይኸውን ይኽእል እዩ። እንተኾነ ግን ካብቲ ነበልባል ሓዊ
ኢድ ሰብ ከም ዘይሰርሖ ዝመስል ቅርፂ ዘለዎ ነገር ክረአ ጀመረ። ሰይጣን ስርሑ ሰሪሑ ይብሉ ቦታት ካብቲ ሓዊ ዘንፀባርቕ ናይ ወርቂ ምራኽ ምስሊ ወፀ። ህዝቢ ነቲ ምስሊ ምስ ረኣየ ብእልልታ ነቲ ቦታ እናወይፅዎ ኦ እስራኤል ካብ ምድረ ግብፂ ዘውፅኣካ ኣምላኽካ እዚ እዩ እንዳበሉ ጨደሩ። ኣሮን እውን በቲ ኩነታት ተሳዒሩ ጽባሕ ናይ እግዚኣብሔር በዓል ይበለ። እቲ በዓል ግን ንኣምላኽ ሰማይ ኣይነበረን። ኣብ ንግህኡ እቲ ህዝቢ ነቲ ግኡዝ ምስሊ መስዋዕቲ ቅረበሉ ሰገደሉውን። ድሕሪኡ በልዑ ሰተዩ ደረፉን ሳዕስዑን። እቲ ካብ ባርነት ዝወፀ ብተኣምራት ዝተመርሐ ድምፂ ኣምላኽ ዝሰምዐ ህዝቢ ኣብ ቅድሚ ጣዖት ረኸሰ። ነቲ ናይ ሲና ቃል ኪዳን ኣፍረሱ። ገና ዘይነቐፀ ማይ ቀይሕ ባሕሪ ረጊፆም እንዳሃለዉ ነቲ ዘድሓኖም ኣምላኽ ብወርቂ ምራኽ ለወጥዎ። ኣብታ ቅጽበት እቲኣ ኣብቲ ኸረን ኣምላኽ ንሙሴ ቀልጢፍካ ውረድ ካብ ግብፂ ዘውፃኸዮ ህዝብኻ በዲሉሎ በሎ። ሙሴ ድማ ኣብ ኢዱ በፃባዕ ኣምላኽ ዝተፀሓፈ ክልተ ጽላት ሒዙ ካብቲ ኸረን ክወርድ ከሎ ኣብ ርሑቕ ድምፂ ደርፍን ኣውያትን ሰምዐ። ናብቲ ቦታ ምስ ቀረበ ዝረኣዩ ነገር ልቡ ሰበሮ። ነቲ ወርቂ ምራኽን ኣብ ዝርኡ ዝስዕስዑ ህዝብን ምስ ረኣየ ናይ ቁጣዕ ሓዊ ኣብ ውሽጡ ነደደ። ኣብ ኢዱ ዝሓዞም ቅዱሳት ጽላት ካብ ኢዱ ወዲቖም ኣብ እግሪ እቲ ኸረን ተሰባቢሮም ተበታተኑ። ዝተሰበሩ ግን ጽላት ጥራይ ኣይነበሩን። እቲ ናይ ኣምላኽን ህዝብን ቃል ኪዳን እቲ ጣዖትን ኩሉ ብሓደ ነበረ። ሙሴ ናብ ኣሮን ግልጽ ኢሉ ነዚ ዓብ ሓጢኣት ኣብ ልዕሊኦም ክተምፅኣሎም እዚ ህዝቢ እንታይ ኪሩካ ኢሉ ጨደረሉ። ኣሮን ድማ ብፍርሒ ተዋሒጡ ጎይታይ ቁጣዕኻ ይንደድ ወርቂ ሃቡኒ ናብ ሓዊ ደርበኽዎ እዚ ምራን እዚ ድማ ወፀ ኢሉ ዝተሓዋወሰ መልሲ ሃበ። እቲ ፍርዲ ቁልጡፍን ኣስካሕካሕን ነበረ። ኣብታ መዓልቲ እቲኣ 3,000 ሰባት ብሰይፍ ሞቱ። እንተኾነ ግን ታሪክ በዚ ተወድአን። ሙሴ ኣብ መንጎ ህዝብን ኣምላኽን ደው ኢሉ ነዚ ህዝቢ እዚ ይቕረበለሉ እንተዘይኮነ ንዓይ ካብ መፅሓፍ ህይወት ደምስሰኒ ኢሉ ተማህለለ። በዚ ጸሎት እዚ ኣምላኽ ነቲ ህዝቢ ሙሉእ ብሙሉእ ካብ ምድፋእ ተዓቀበ። ኣብዚ ኩሉ ማእኸል ዝነበረ ኣሮንከ ብጸሎት ሓውን በቲ ዓቢ ምሕረት ኣምላኽን ካብ ሞት ተረፈ። እቲ ዓቢ ውድቀቱ ንዓቢ ምሕረት መንገዲ ኸፈተ። እዚ ፍጻመ እዚ ኣምላኽ ከመይ ገይሩ ኣብ ዝወደቑን ዝሰሓቱን ሰባት ማእኸል እውን መደቡ ከም ዝፍጽም ዘርኢ ዘለኣለማዊ ምስክር ኮይኑ ተረፈ። ታሪክ ወዲ ሰብ ዘደንቕ እዩ። ብፍላይ ድማ ኢድ ኣምላኽ ዝዓረፈትሉ ናይ ሰብ ታሪክ ፍሉይ እዩ። ሓደ ሰብ ካብ ዓቢ ውድቀትን ሃገራዊ ክሕደትን ድሕሪኡ ከመይ ገይሩ ናይ ሃገራዊ ቅድስና ማእኸል ክኸውን ይምረጽ? ኢድ ናይ ወርቂ ምራኽ ዝቐረጸት ከመይ ጌራ ንቅዱስ ኣምላኽ ከተገልግል ትኽእል? ዛንታ ኣሮን ነዚኣቶምን ንዝመሳሰሉ ሕቶታትን መልሲ ዝህብ ብሰብኣዊ ዓቕሊ ዘይኮነስ ብመለኮታዊ ምሕረት ጥራይ ዝፍታሕ ዛንታ እዩ። ናይ ወርቂ ምራኽ ሓጢኣት ከም ጸሊም ደበና ኣብ ልዕሊ እቲ ህዝቢ ክዘንብ ከሎ ቃል ኣምላኽ ግን ናብ ሙሴ መጸ። እቲ ቃል ናይ ፍርዲ ዘይኮነስ ናይ ተስፋ ነበረ። ንኣሮን ንደቁን ፈሊኻ ቀድሶም ብክህነት ከገልግሉን እዮም በሎ። እዚ ናይ ይቕሬታ ምሉእነት ናይ ምሕረት ጥልቀት እዩ። ኣምላኽ ፍጹም ዝኾነ ሰብ ኣይመረጸን፣ ንዝመረጾ ሰብ ደኣ ፍጹም ክገብሮ ይዝደሊ እምበኣር እቲ ናይ ምንጻሕን ምቕዳስን ስነ ስርዓት ተጀመረ። ኣሮን ኣብ ቅድሚ ኩሉ ህዝቢ ደው በለ። መጀመርታ ብማይ ተሓጸበ። እዚ ካብቲ ናይ ቀደም ሓጢኣቱን ካብ ዓለማዊ ርኽሰቱን ናይ ምንጻሕ ምልክት እዩ ነይሩ። ድሕሪኡ ሙሴ ነቲ ዝተቐደሰ ዘይቲ ቅብኣ ወሲዱ ኣብ ርእሱ ፍሰሰሉ። እቲ ዘይቲ ኣብ ጨጉሩ ቢሉ ናብ ጭሕሙ ክወርድን ክዳኑ ክትንክፍን ከሎ ኣሮን ካብ ሕጂ እንዳሓር ንርእሱ ዘይኮነስ ንኣምላኽ ጥራይ ዝተፈለየ ዝተቐደሰ ቕሓ ምዃኑ ኣወጀ። ድሕሪኡ ናይ ክህነት ክዳውን ተልበስዎ። ነብሲ ወከፍ ክዳን፣ ነብሲ ወከፍ ፈትሊ፣ ነብሲ ወከፍ ሕብሪ ናቱ ሰማያዊ ትርጉም ነበሮ። ብውሽጢ ብጡጥ ዝተሰርሐ ማልያ ለበሰ። ናይ ንጽህና ምልክት እዩ። ኣብ ልዕሊኡ ሰማያዊ መጎናጸፊ ደረበ። እዚ ንሰማያዊ መንግስቲ ይውክል። ኣብ ጫፉ ድማ ናይ ወርቂ ቃጭላታትን ፍረ ሮማንን ተንጠልጢሉ ነበረ። ሊቀ ካህናት ናብ ቅድስተ ቅዱሳን ከኣቱን ክወፅን ከሎ ድምፂ ተቃጭላት ህዝቢ ንሱ ብህይወት ከም ዘሎን ልመንኡ ተቐባልነት ከም ዝረኸበን ምእንቲ ክፈልጡ ይገብሮም ነበረ። ኤፉድ ዝተባሃለ ክዳን ድማ ብሰማያዊ ሓምራውን ቀይሕን ፈትሊ ካብ ጽሩይ ብጡጥ ወርቂ ዝተሰርሐ ዘደንቕ ስራሕ ጥበብ ነበረ። ካብ ኩሉን ላዕሊ ድማ ኣብ ኣፍሉብ ሰንበሮ ናይ ፍርዲ ድርዒ ነበረ።
ኣብዚ ድርዒ እዚ ኣብ 4 መስራዕ ዝተሰርዑ 12 ክቡራት ኣእማን ነበሩ። ነብሲ ወከፍ እምኒ ስም ሓደ ካብ ነገዳት እስራኤል ተቐሪፅዎም ነበረ። እዚ ማለት ኣሮን ኣብ ቅድሚ ኣምላኽ ክቐርብ ከሎ ምስ 12 ነገድ እስራኤል ኣብ ልቡ ተሰኪሙ ይቐርብ ማለት እዩ። ንሱ ወኪል እቲ ህዝቢ ኣተዓረቕቲ ህዝቢ ነበረ። ኣብ ጅቡእ እውን ፍቓድ ኣምላኽ ንምሕታት ዘገልግሉ ኡሪምን ቱሚምን ነበሩ። ኣብ መወዳእታ ኣብ ርእሱ መጠምጠሚ ኣሰረ። ኣብ ግንባር እቲ መጠምጠሚ ንእግዚኣብሔር ዝተቐደሰ ዝብል ቃል ተቐረጾ ናይ ወርቂ ጽሑፍ ተኣሲርዎ ነበረ። ኣሮን ፈጣሪ ወርቂ ምራኽ ሕጂ ንእግዚኣብሔር ዝተቐደሰ ተባሂሉ ተጸዊዑ። እዚ ስራሕ ሰብ ዘይኮነስ ናይ ኣምላኽ ናይ ምሕረት ስራሕ ነበረ። ግናኸ ክዳን ክህነት ምልባስ ካብ ሰብኣዊ ድኻምን ፈተናን ኣየድሕንን እዩ። ሓደ ግዜ ፈተና ይበዝሕ እዩ፣ ዓብ ክብሪ ዓብ ቅንኢ ይወልድ። እቲ ፈተና ኣብዚ ግዜ ዝመፀ ካብ ካልእ ዘይኮነስ ካብ ገዛእ ስድራ ቤቱ ካብ ገዛእ ደሙን ስጉኡን ነበረ። ካብ ሓፍቱ ካብ ማርያም ነቢይት ነበረት። ህዝቢ ንቀይሕ ባሕሪ ክሰግር ከሎ ከበሮ እንዳሃረመት ዘሚራያ። ኣሮን ድማ ሊቀ ካህናት እዩ። እንተኾነ ግን እቲ ዓብ መግለፂ ኣምላኽን ሙሉእ መሪሕነት ህዝብን ዝተዋህበ ንሙሴ ነበረ። እዚ ፍልልይ እዚ ኣብ ልቦም ጽላሎት ቅንዕ ሕደረ። ምኽንያት ክደልዩ ከለዉ ሓደ ነገር ረኸቡ። ሙሴ ኢትዮጵያዊት ሰበይቲ ኣእትዩ ነበረ። በዚ ምኽንያት እዚ ምጉርምራም ጀመሩ። እንተኾነ ግን እቲ ሓቀኛ ሽግር ሰበይቲ ሙሴ ነበረትን። እቲ ሓቀኛ ሕቶኦም ከም ዝስዕብ ነበረ። ኣምላኽ ብሙሴ ጥራይ ድዩ ተዛሪቡ? ብኣነኸ ኣይዛረበን ድዩ በሉ። እዚ ኣብ ልዕሊ ስልጣን ኣብ ልዕሊ መለኮታዊ ምርጫ ዝተለዓለ ሕቶ ነበረ። ኣምላኽ እውን ነዚ ምጉርምራም ሰምዖ። ሃንደበት ዓንዲ ደበና ወሪዱ ኣብ ኣፍ ደገት ቤቶም ደው በለ። ኣምላኽ ንኣሮንን ንማርያምን ጸዊዑ ውፅኦም። ድምፅኹም ነጎዳ ነበረ። ኣብ መንጎኹም ነቢይ እንተሎ ኣነ እግዚኣብሔር ብራእይ ዝግለጸሉ ብሕልሚ እውን ይነግሮ። ባርያይ ሙሴ ግን ከምኡ ይኮነን። ንሱ ኣብ ኩሉ ቤተይ እሙን እዩ። ምስኡ ዛረብ ኣፍ ንኣፌ። ንስኻትኩም ደኣ ኣብ ልዕሊ ባርያይ ሙሴ ንምዝራብ ከመይ ዘይፈራህኩም በሎም። ኣምላኽ ተቖጥዖም። እቲ ደበና ካብ ልዕሊ እቲ ቤቶም ምስ ለዓለ እንሆ ማርያም ከም በረድ ብለምፂ ተሃሪማ ጻዕዳ ኾነት። ኣሮን ነዚ ምስ ረኣየ ኣስካሕካሕነት ሓጢኣቶም ተረድአ። ልቡ ብፍርሒ ተሃረመ። ኣብዚ ግዜ እዚ ከምቲ ናይ ወርቂ ምራኽ መመኽነይ ተኽደሊ ይፈተነን። ብኡ ንብኡ ናብ ሙሴ ከይዱ ብዓብ ትሕትና ንስሓን ከም ዝበለ ጐይታይ ይልምነካ ኣለኹ በቲ ብድንቁርናና ዝገበርናዮ ሓጢኣት ኣይትቑፀረልና በሎ። ብኡ ንብኡ ገይግዎ ኣመነ፣ ንስሓ ኣተወ፣ ንሓፍቱ ድማ ምሕረት ለመነ። እዚ ናይ ኣሮን መንፈሳዊ ዕቤት ዘርኢ እዩ። ብጸሎት ሙሴ ድማ ማርያም ድሕሪ 7 መዓልቲ ካብ ለምጻ ሓወየት። ኣብ ካልእ ግዜ ድማ እቲ ፈተና ካብ ስድራ ቤት ሓሊፉ ናብ ህዝቢ ተሰጋገረ። ቆሬ ዳታንን ኣቤሮንን ዝተባሃሉ መራሕቲ ምስ ካልኦት 250 መራሕቲ ብምዃን ኣብ ልዕሊ ኣሮንን ሙሴን ተስኡ። ኩሉ እዚ ህዝቢ ቅዱስ እዩ፣ ንስኻትኩም ስለምንታይ ኣብ ጉባኤ ኣምላኽ ርእስኹም ልዕል ልዕል ተብሉ ኢሎም ተኸራኸሩ። ክርክሮም ክህነት ኣሮን ብምርጫ ሰብ ዝመጸዩ ዝብል ነበረ። ኣምላኽ ነዚ ምኽንያት እዚ ብቕልጡፍን ብዘስተምምን መንገዲ ኣቋረጾ። ምድሪ ኣፋ ኸፊታ ንቆሬ ዳታንን ኣቤሮንን ምስ ስድራ ቤቶምን ንብረቶምን ብህይወቶም ከለዉ ወሓጠቶም። ንኻልኦት ዓመፀኛታት ድማ ሓዊ ካብ ሰማይ ወሪዱ በልዖም። ኣምላኽ ግን ብፍርዲ ጥራይ ኣይወድአን። ናይ ኣሮን ክህነት ካብ ሰብ ዘይኮነስ ካብኡ ካብ ኣምላኽ ዝተዋህበ ምዃኑ ንሓደን ንመወዳእታን ግዜ ዘረጋግጽ ዘለኣለማዊ ምልክት ክህብ ወሰነ። ንሙሴ ካብ 12 ነገድ እስራኤል ካብ ነብሲ ወከፍ ነገድ ሓንቲ በትሪ ክወስድ ኣዘዞ። ኣብ ነብሲ ወከፍ በትሪ ስም ሓለቓት ነገድ ክጽሕፍ፣ ኣብ በትሪ ሌዊ ግን ስም ኣሮን ዝብል ቃል ክጽሕፍ ነገሮ። እተን 12 ዝነቐጻ በትርታት ኣብ ኣፍ ደገ ገዝኦም ኣብ ቅድሚ ታቦት ምስክር ክቕመጣ ተገበረ። ንጽባሃይቱ ንግሆ ሙሴ ናብቲ ቤት ምስ ኣተወ ዝረኣዩ ተኣምር ኣብ ታሪኽ ተራእዩ ዘይፈልጥ ነበረ። እተን 12 በትርታት ከምቲ ዝነበርኦ ነቒጸን ነበራ። ናይ ኣሮን በትሪ ግን እታ ዝሞተት እታ ዝደረቐት ዕንጨይቲ ህይወት ዘሪኣ ቆጽሊ ውፅኣ ዕምባባ ዓንቢባ ዝበሰለ ፍረፉላ ኣፍርያ። እዚ ተኣምር እዚ ስቕ ዘብል መልሲ ነበረ። ክህነት ኣሮን ብብቕዓቱ ብስድራ ቤቱ ወይ ብምርጫ ህዝቢ ዝመፀ ይነበረን።
ካብቲ ጎይታ ህይወትን ሞትን ዝኾነ ኣምላኽ ዝተዋህበ ውህበት እምበር ፈተና ህይወት ወዲ ሰብ ግን በዚ ውዳእን እዩ። ሓደ ግዜ እቲ ዝዓበየ ፈተና ካብቲ ካብ ግዳም ዝለዓል ዕልወት ዘይኮነስ ካብቲ ኣብ ውሽጢ ዝስማዕ ናይ ስድራ ቤት ስቓዩ። ኣሮን 4 ወዳት ነይሮሞ። ናዳብ፣ ኣብሁድ፣ ኣልኣዛርን ኢታምርን ይበሃሉ። እዞም ውልዳት ምስ ኣቦኦም ንክህነት ተቐዲሶም እዮም። ኣብ ቀዳሞት መዓልታት ክህነቶም ገና እቲ ናይ ቅብኣ ዘይቲ ሽታ ካብ ክዳውንቶም ከይለቓቕ ከሎ ሓደ ዘሰንብድ ነገር ገበሩ። ክልተ ዓበይቲ ደቁ ናዳብን ኣብሁድን ነብሲ ወከፎም ናይ ገዛ ርእሶም መዕጠኒ ሒዞም ኣምላኽ ዘይኣዘዞም ሓድሽ ሓዊ ኣብ ቅድሚ ኣምላኽ ኣቕረቡ። እዚ ምናልባት ካብቲ ቅዱስ መሰውእ ዘይተወሰደ ብገዛ ፍቓዶም ዘምጽእዎ ሓዊ እዩ። እዚ ተግባሮም ድፍረትን ትዕቢትን ነቲ ናይ ቅድስና ስርዓት ዝነበሮም ንዕቀት መግለጽ እዩ። መቕጻዕቲ ድማ ቁልጡፍን ምሕረት ኣልቦን ነበረ። ሓዊ ካብ ቅድሚ ኣምላኽ ወፂኡ ንኽልቲኦም በልዖም። ኣብቲ ቅዱስ ቦታቲ ሞይቶም ተረኸቡ። ኣብ ቅድሚ ዓይኑ ብሓንቲ ቅጽበት ክልተ ደቁ ዝተኣነቦ ሓዘን ሕሳቡ። ናይ ስድራ ቤቱ ተስፋ ናይ ክህነቱ ወረስቲ እንተኾነ ግን ሙሴ ናብ ኣሮን ቀሪቡ ጽኑዕ ቃል ተዛረበ። ኣብቶም ዝቐርቡ ሰባት ቅድስናይ ክገልጽ ይበሎ። ድሕሪኡ ኣዘዞ ኣይትብከ፣ ክዳንካው ናይ ትቕደድ፣ ጸጉርካው ናይ ትላጺ፣ ንስኻ ሊቀ ካህናት ኢኻ እሞ ኣገልግሎት ኣምላኽ ካብ ሓዘን ኣቦነት ይበልጽ በሎ። መጽሓፍ ቅዱስ ዝበሎ ሓንቲ ሓጻር ሓረግ ልቢ ትሰብር እያ። ኣሮን ድማ ስቕ በለ ይብለና። እዚ ስቕታዚ ስምዒት ኣልቦነት ኣይነበረን። ኣብ ክንድኡስ ናይ ሓደ ብሓዘን ዝተሰበረ ልቢ ንቅድስናን ፍርዲ ኣምላኽ ዝተቐበለ መንፈስ ካብ ብሕታዊ ስቓይ ንላዕሊ ንመለኮታዊ ጻውዒት ቅድሚት ዝሰርዕ ናይ ሓደ ሊቀ ካህናት ስቕታ ነበረ። በዚ ስቕታዚ ኣሮን ናይ ክህነት ናይ መወዳእታ ዋጋ ኸፈለ። ናይ 40 ዓመት ጉዕዞ ብሑፃ ብሃሩር ብሴፍ ጸላኢ ኣብ መንጎ ዕንወትን እምነትን ዝተገበረ ነዊሕ ጉዕዞ። ሕጂ ናይቲ ጉዕዞ መወዳእታ ቀሪቡሎ። ምድሪ ቃል ኪዳን ካብ ርሑቕ ከም ተስፋ ብርሃን ትረአላ። ንሓደ ወለዶ ሙሉእ ዝመርሑ ዝነበሩ ክልተ ኣሕዋት ሙሴን ኣሮንን ፍረ ጻዕሮም ክሪኡ ሓንቲ ስኩምቲ ጥራይ ተሪፍዎም ኣሎ። እንተኾነ ግን ሓደ ግዜ ሓንቲ ስኩምቲ ካብ 1000 ማይል ንላዕሊ ትነውሕ። ሓንቲ ናይ ቁጥዐ ቅጽበት ናይ 40 ዓመት ተኣማንነት ክትሽፍን ትኽእል። ኣብ ምድሪ በዳ ቃዴስ ኣብ ማይ መሪባ ታሪኽ ናይ መወዳእታ ኣንፈት ለወጠ። ህዝቢ እንደገና ማይ ጸምኦም። ከም ልማዶም ድማ ኣብ ልዕሊ ሙሴን ኣሮንን ኣጉረምረሙ። ኣብ ግብፅ እንተንመውት መሓሸና ነይሩ ኢሎም ጨደሩ። እዚ ንዓመታት ዝሰምዕዎ ዝለመድዎን ዜማ ክሕደት እዩ። ትዕግስቲ ሙሴን ኣሮንን ክሳብ መወዳእታ ተወጠረት። ኣምላኽ እውን ንሙሴ ጉሉፅን ቀሊል ትእዛዝን ሃቦ። በትርኻ ውሰድ፣ ንስኻን ሓውኻ ኣሮንን ነቲ ህዝቢ ኣኪብኩም ኣብ ቅድሚ ዒንቶም ነቲ ኸውሒ ተዛረብዎ፣ ንሱ ድማ ማይ ክህብ ይበሎም። እዚ ትእዛዝ ሓይሊ ብምርኣይ ዝተመስረተ ዘይኮነስ ኣብ ቃል እምነት ዝተመርኮሰ ነበረ። ነቲ ኸውሒ ክስንጠቕ ምዝራብ እምበር ምህራም ኣየድልን ነበረ። ብስም ኣምላኽ ምዝራብ ጥራይ እኸሉ እዩ። እንተኾነ ግን ልብዞም ክልተ መራሕቲ ብዓመፅ እቲ ህዝቢ ቆሲሉ ነበረ። ብቁጥዐ መሊኦም ንህዝቢ ኣኪቦም ሙሴ ከምዚ ኢሉ ጨደረሎም፣ ንስኻትኩም ዓመፀኛታት ስምዑ፣ ንሕናስ ካብዚ ኸውሒ እዚ ማይ ክነውፃልኩም ዲና በለ። እታ ንሕናስ እትብል ቃልያ ሽግር ዝጀመረት። ክብሪ ካብ ኣምላኽ ናብ ነብሶም ወሰድዎ። ድሕሪኡ ሙሴ ብቁጥዐ በትሩ ልዒሉ ነቲ ኸውሒ ሓደ ግዜ ዘይኮነስ 2 ግዜ ሃረሞ። ኣሮን እውን እቲ ሊቀ ካህናት ነቲ ቁጥዐ ሓዉ ካብ ምእጋስን ቃል ኣምላኽ ካብ ምኽባርን ኣብ ጎኑ ብስቕታ ደው ኢሉ ነቲ ተግባር ደገፎ። ማይ ከም ውሕጅ ፈሰሰ፣ ህዝቢ እውን ሰቲሩ ረወየ። ኣብ ሰማይ ግን ዓብ ሓጢኣት ተቖጸረ። ድምፂ ኣምላኽ እውን ብኡ ንብኡ መጸ። ብፍርዲ ዝተመልአ ነበረ። ኣብ ቅድሚ ደቂ እስራኤል ብኣይ ስለዘይኣመንኩም ንስኻትኩም ነዚ ህዝቢ እዚ ናብታ ዝህቦ ምድሪ ኣይክትእትውዎን ኢኹም በሎም። ከመይ ዝበለ ልቢ ዝሰብር ፍርዲ ኾን እዩ! ድሕሪ 40 ዓመት ኣገልግሎት ኣብ ኣፍ ደገ ምድሪ ተስፋ ደው ኢሎም ናብ ድሕሪት ክምለሱ ተፈረዶም። ናይ ሓንቲ ቅጽበት ቁጥዐ ናይ ሓደ ሙሉእ ህይወት ሽልማት ከልከሎም። ግዜ በጽሐ። ቃል ኣምላኽ ናብ ሙሴ መጸ። ንኣሮንን ንወዱ ኣልኣዛርን ሒዝካ ናብ ከረን ሆር ደይብ፣ ኣብኡ ኣሮን ናብ ህዝቡ ክእከብ ይበሎ። እዚ ናይ ሞት ጻውዒት ነበረ። እንተኾነ ግን ብኽብሪ ዝተመልአ ስንብታ ነበረ። እዞም 3 ሰባት ካብ እግሪ ትኸረን ጉዕዞኦም ጀመሩ።
ኣብ ታሕቲ ብሚልዮናት ዝቑጸሩ ህዝቢ እስራኤል ብስቕታ ይሪኦም ነበረ። እቲ ወዲ 123 ዓመት ኣረጋዊ ሊቀ ካህናት ኣሮን ሓዉ ዓብዪ ነቢይ ሙሴ ከምኡውን ወዱን ወራሲ ክህነትን ዝኾነ ኣልዓዛር ይረኣዩ ነበሩ። ናብ ላዕሊ ክድይቡ ከለዉ ነብሲ ወከፍ ስኩምቶም ይኸብድ ነበረ። ኣሮን ናብ ድሕሪት ጥውይ ኢሉ ነቲ ህዝቢ ረኣዮ። ነቶም ዝወለዶም ዝቐደሶም ሓጢኣቶም ዝተሰከመሎም ዝዓመፅዎን ዝፈተውዎን ህዝቢ ረኣየ። ናብ ቅድሚት ክርኢ ከሎ ድማ ክሰግሮ ዘይተፈቐደሉ ሩባ ዮርዳኖስን ምድሪ ተስፋን ካብ ርሑቕ ተመልከተ። ኣብ ልቡ እንታይ ይሓስብ ከም ዝነበረ መን ይፈልጥ? ጣዕሳ ወይ ሰላም? ኣብ ጫፍ ትኸረን ምስ በጽሑ ኣብ መንጎ ሰማይን ምድርን ሙሴ ሓደ ልቢ ዝትንክፍ ቅዱስ ስነ ስርዓት ፈጸመ። ናብ ሓዉ ቀሪቡ ነቲ ናይ ኣገልግሎት ክዳውንቲ በብሓደ ከውፀሉ ጀመረ። መጀመርታ ንእግዚኣብሔር ዝተቐደሰ ዝብል ናይ ወርቂ ጽሑፍ ዘለዎ ጥምጣም ካብ ርእሱ ጸሉ። ድሕሪኡ ነቲ 12 ነገደ ስም ዝተሰከመ ብኽቡራት ኣእማን ዝተሰለመ ናይ ፍርዲ ድርዒ ፈትሖ። ቀጺሉ ነቲ ድንቂ ስራሕ ጥበብ ዝኾነ ኤፋድ ድሕሪኡ ነቲ ሰማያዊ መጎናጸፊ ምስ ቃጭላቱ ውፅኦ። ነብሲ ወከፍ ክዳን ከውፅኦ ከሎ ናይ ኣሮን ምድራዊ ኣገልግሎትን ስልጣንን ብሓደ ዝመለቐ ይመስል ነበረ። ዕርቃኑ ምስ ተረፈ ሊቀ ካህናት ዘይኮነስ እቲ ሰብ ዝኾነ ኣሮን ጥራይ ነበረ። ኣገልጋሊ ኣምላኽ ሓዉ ሓዉ ኣቦ ደቁ። ድሕሪኡ ሙሴ ነዞም ቅዱሳት ክዳውንቲ ወሲዱ ንኣልዓዛር ኣልበሶ። እቲ ጾር ክህነት ክብርን ሓላፍነትን ካብ ኣቦ ናብ ወዲ ተሰጋገረ። ኣሮን እውን ኣገልግሎቱ ከም ዘይቋርጽ ርስቱ ብወዲ ገይሩ ከም ዝቕጽር ርኡ ልቡ ብሰላም መለአ። እቲ ስነ ስርዓት ምስ ተወድአ ኣሮን ኣብቲ ቅዱስ ከረን ኣብ ሕቑፉ ሓውን ወዱን ኮይኑ ኣዒንቱ ዓሚቱ ንመወዳእታ ግዜ ተፋነወ። ኣብ 123 ዓመት ዕድመ ካብ ነዊሕ ካብ ድሕሪ ዝተሓዋወሰን ዝተባረኸን ህይወት ኣሮን ናብ ኣቦታቱ ተኣከበ። ሙሴን ኣልዓዛርን በይኖም ካብቲ ኸረን ወረዱ። ህዝቢ ልቂ ካህናቶም ከምዘየለ ምስ ረኣዩ ዓብ ዋይታ ኾነ። ኩሉ ቤተ እስራኤል ንኣሮን ን30 መዓልቲ ሙሉእ በኸይሉ። ነቲ ዝወደቐ ግናኸ ይቕረ ዝተባሃለ ዝዓመፅዎ ግናኸ ኩሉ ግዜ ምሕረት ዝልምነሎም ነቲ ቀዳማይ ልቀ ካህናቶም ሓሰብዎ። ናይ ኣሮን ምድራዊ ጉዕዞ ኣብ ዝተወድአ ንሱ ፍጹም ኣይነበረን። ኣብ እዋን ወርቂ ምራኽ ዝወደቐ ኣብ ማይ መሪባ ዝተሰናኸለ እዩ። እንተኾነ ግን ታሪኹ ናይ ኣምላኽ ታሪኽ እዩ። ኣምላኽ ከመይ ገይሩ ንዝወደቑ ከም ዘልዕል ንሓጢአተኛታት ከም ዝቕድስ ፍጹምነት ኣብ ዘይብሎም ሰባት ፍጹም ዝኾነ መደቡ ከመይ ከም ዝፍጽም ዘርኢ ዛንታ እዩ። ክህነት ኣሮን ነቲ ዝመጽእ ዓብይን ዘለኣለማውን ሊቀ ካህናት ንኢየሱስ ክርስቶስ ጽላሎትን ምሳሌን ነበረ። እታ ዝዓንበበት በትሩ ከምቲ ብዘይ ዘርኢ ፍረ ዘፍረየት ከምኡውን ብዘይ ዘርኢ ተባዕታይ ንመለኮት ብድንግልና ንዝወለደት ወላዲተ ኣምላኽ ቅድስት ድንግል ማርያም ሕያው ምሳሌ ኾነት። ስለዚ ዛንታ ኣሮን ናይ ሓደ ሰብ ውድቀትን ምትስኣን ጥራይ ዘይኮነ ናይ መለኮታዊ ምሕረትን ናይ ምድሓን መደብን ዓብ ምዕራፍ እዩ። ንሱ ካብ ጽላሎት ወፂኡ ናብ ብርሃን ዝኣተወ ብሓይሊ ዝተንቀሳቐሰ ብድኻሙ ዝተፈተነ ኣብ መወዳእታ እውን ኣብ ሕቑፉ ፈጣሪኡ ዝዓረፈ ቀዳማይ ሊቀ ካህናት ኮይኑ ኣብ መዝገብ ታሪኽ ሰፊሩሎ እምበኣር ነቲ ነዊሕ ጉዕዞ ኣሮን ተዓዚብና የለና። ካብ ጭቃ ግብፂ ጀሚርና ክሳብ ጫፍ ከረን ሆር ብሓባር ተጓዒዝና። ብዓወቱ ተሓጒስና ብወድቆዱ ሓሲብና ብቕሬትኡ ድማ ተጸናኒዕና። ሕጂ ግን እቲ ሕቶ ናባና ይመለስ። ካብ ውድቀት ኣሮንን ካብቲ ዓብ ምሕረት ኣምላኽን ንሕና ንህይወትና እንታይ ንመሃር? ኣብ ዓብ ጌጋ ውሽጢ ክንሓልፍ ከለና ከምኡ ብቕሬታ ተኣሚንና ዳግም ክንትስእ ንኽእል ዲና? ክልተ ደቁ ብሞት ክውሰድ ከሎ ካብቲ ዝተቐበሎ ስቕታ ንሕና እውን ኣብ ህይወትና ኣብ ዘይንርድኦ መከራ ክንሓልፍ ከለና ንቅዱስ ፍቓድ ኣምላኽ ብስቕታ ኢድና ክንህብ ንመሃር ዲና? ካብቲ ናይ 40 ዓመት ዘይተቋረፀ ኣገልግሎቱ ዋላ ከቦቕ ከም ዘይኮነ እንተተሰምዖ ነቲ ዝተፀዋዓሉ ፃውዒት ክሳብ መወዳእታ ብተኣማንነት ምፍጻም ንመሃር ዲና? ዛንታ ኣሮን ኣብ ገጻት መጽሓፍ ቅዱስ ዝጸንሐ ናይ ቀደም ዛንታ ጥራይ ኣይኮነን። ኣብ ነብሲ ወከፍና ዘሎ ናይ ወዲ ሰብ ምሳሌ እዩ። ምርጫና ኣይ ናይ ክፋል ናይ ኣሮን ክንነብር ከም እንደሊ ምውሳን እዩ። ነቲ ንሰግደሉ ወርቂ ምራኽ ንቐርጽ ዲና ወይስ ነታ ህይወት ተፈሪ ናብ ሓቀኛ ሊቀ ካህናት ትመርሕ በትሪ ንሕዝ? እቲ ምርጫ ናይ ነብሲ ወከፍና እዩ።
نتقنو نتتصبقن نفتر بحسبلن مأنتخن مرز أملاك أروني حق سنة سلام اكسابهير مسكولاتنا يخون آمين.